ኢየሱስ ጎይታ እዩ። ኣምላኽና ህያው እዩ። እንታይ ይብል እቲ ቃል? እሱ እንታይ? ይሓልዩ። ዝሓልየልና ኣብ ማእኸልና ኣሎ። ዝሓልየልና ሲ ኣብ ማእኸልና ኣሎ። ዝሓልየልና ኣብ ግዳም የለን። ዝሓልየልና ኣብ ካልእ ቦታታት የለን። ዝሓልየልና ኣብ ካልእ ገለ ቦታታት የለን። ኣብ ቤት ትምህርቲ የለን፣ ኣብ ገለ መለ የለን። ዝሓልየልና ምሳና እዩ ዘሎ። መንፈስ ቅዱስ ምሳና እዩ ዘሎ። ኣብ ግዳም የለን፣ እግዚኣብሔር ይመስገን። ኣብዚ ቤት እውን የለን። ኣብ ውሽጥና ግን ኣሎ እቲ ዝሓልየልና። እቲ ዝሓልየልና ኣብ ውሽጥና እዩ ዘሎ። ኢየሱስ ጎይታ እዩ። ኣምላኽና ህያው እዩ። ቃል ኣምላኽ ከነንብብ ኢና። ኣብ ቀዳማይ ጴጥሮስ ኣብ 5፣ ምዕራፍ 5 ማለት እዩ። 5፣ ካብ ፍቕዲ 5 ኢና ክንጅምር ኢና። ቀዳማይ ጴጥሮስ ካብ 5 እስካብ 7 ከነንብብ ኢና። እንታይ ኢሉ? ካብ ላዕሊ ክጅምሮ ስለ ዘለኹ፣ ኣንቱም መንእሰያት፣ ከምኡ ነቶም ዝዓብዩኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ፣ ኩላትኩም ነንሕድሕድኩም ምእንቲ ክትገዛዝኡ ትሕትና ተዓጠቑ። ደጊም ብግዜኡ ንሱ ልዕል ምእንቲ ከብለኩም፣ ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። እንታይ ትሕት? ንሱ ይሓልየልኩም እዩ እሞ፣ ንኹሉ ሓልዮት እንታይ? ኣብኡ ኣውድቕዎ ኢሉ። ኣምላኽ ይመስገን። ናይ እግዚኣብሔር ነገር ደስ ዝብለካ፣ ጾር ተሰኪምካ ክትኸይድ ኣይገድፈካን። ካብታ ተጸዋዕናላ መዓልቲ፣ ካብታ ዝፈለጥናላ መዓልቲ፣ እንታይ? ጾርና ዝጸውር ጎይታ ኣለና። ኣምላኽ ይመስገን። ጾርና እንታይ ንገብር ኢና? ባዕልና ኣይንስከምን ኢና። ጾር ባዕሉ ዝስከም ኣሎ ድዩ እዚ ቤት እዚ? የለን ምሽ? ኣሎ ድዩ? የለን። ኣምላኽ ይመስገን። ቀደም ቅድሚ ጎይታ ምጽኣና ጾርና ባዕልና ኢና ተሰኪምና ኔርና። ከምዚ ኣዴታትና ዝገብርኦ ምሽ ኣሎ። ኣውቶቡስ ደይበንሲ ምስ ሓርጭ። ምሽ? ሓደ ሓደ ኣዴታት ከምኡ ይገብራ ምሽ? ኣውቶቡስ ደይባ እሞ እቲ ሓርጭ ግና እንታይ ኣሎ? ኣብ ሕቖአን። ኣደ ውርዳ እኳ ትርስ ኣብዚኣ እንዲ ይብላ። ኣብቲ ካልኣይቲ ስቴፕ ክወርዳ ማለት እዩ፣ ካልኣይቲ ፌርማታ። እቲ ዝበለጸ ግና እንታይ እዩ? ጾር ግና እንታይ ክትድርብዮ እዩ? ናብ ጎይታ ክትድርብዮ እዩ። ኢየሱስ ጎይታ እዩ። ዝተጸዋዕናሉ ዕላማ እዚ እንታይ እዩ? ጾርና ናብ እንታይ ክንድርብዮ እዩ? ናብ እግዚኣብሔር ክንድርብዮ እዩ። እግዚኣብሔር ይመስገን። ዕላማ ኣምላኽ ዝኸም እዩ። እግዚኣብሔር ሲ ኣብ መስቀል ወዱ ከውዕሎ ከሎ፣ ኣብ መስቀል ንወዱ ክሽንክሮ ከሎ፣ ኣብ መስቀል ንወዱ ደም ክኸፍል ከሎ ሲ ጾርና ብምሉእ ምእንቲ ክንጸሮ እዩ። ምሽ? ንሕና ዋላ ሓንቲ ክንስከም ስለ ዘይብልና። ጾርና ምእንቲ ኩሉ ካብ A ስጋብ Z ማለት እዩ። ብትግርኛ ብእንግሊዝ ጀሚረልኩም ኣለኹ። ካብ A ስጋብ Z ማለት እዩ። ኣምላኽ ይመስገን። ካብ ጫፍ ናብ ጫፍ። ኢየሱስ ጎይታ እዩ። ካብ ጫፍ ናብ ጫፍ ንሱ ክስከሞስ እንታይ ገይሮ? ኣብ መስቀል ኣውዒልዎ። ስለዚ ኣብ መስቀል ዝወዓለ ነገር እንታይ ክንገብሮ ኣይግባእና? ንሕና ክንስከሞ ኣይግባኣናን እዩ። ኣምላኽ ይመስገን። እንተ ብጌጋ ድዩ፣ እንተ ብብዙሕ ግና፣ ብዙሓት ህዝቢ ኣምላኽ ጾርና ተሰኪምና ኢና ንኸይድ። ልክዕ ከምቲ ኣብ ግዳም ዘሎ ብዙሓት ምሽ ኣሎ፣ ንስከም ኢና። በቃ ሕጊግ፣ በቃ ከምዚ ኣውቶቡስ ናይ ሓረጎት ምሽ ኣሎ፣ ሕጊግ ትኸይድ በቃ። ኢየሱስ ጎይታ እዩ። ኣምላኽና ህያው እዩ። ሎማዓንቲ ጾርና ክንድርቢ ኢና። ሎማዓንቲ ጾርና ክንድርቢ ኢና። ኣረ እቲ መንፈስ ዝነብር ሎማዓንቲ ጾር ከይትድርቢ እንዲ። እቲ ዝጸንሐ መንፈስ እኮ ጾር ከይዘድርቢ መንፈስ እኮ። መቸም ኣብዚ ሕጂ 2 ሰዓት ስለ ዝጸናሕና፣ ተጠላሊፈ ዝበልስ እንዳ ኣይርእን እዩ። ኩላ ክትነፍር እያ ጸኒሓ። ምሽ? ኩላ በቃ ሰማይ ሰማያት እያ ጸኒሓ። እዚ ሒዝኩማ ዘሎ መንፈስ ኣብ ደገ ክትወጽእ ከለኹም ሒዝኩማ ክትወጽኡ። ኢየሱስ ጎይታ እዩ። ከይትስከሙ ከምዚ ናይ ኣዴታትና። ኢየሱስ ጎይታ እዩ። ኣምላኽና ህያው። እንታይ ንሱ ይሓልየልኩም እሞ ንኹሉ ሓልዮትኩም ኣብኡ እንታይ? ኣውድቕዎ። ብሓፈሻ ሓልዮት እንታይ ማለት እዩ? ሻላ መጽሓፍ ቅዱስ ሓልዮት ዝብል ኣሎ። ኢየሱስ ጎይታ እዩ። ኣብ ወንጌል ሉቃስ እንድሕር ርኢና፣ ወንጌል ሉቃስ ካብ ክንጅምር፣ ሉቃስ 21 ካብ 34 እስካብ 35 ቅልጥፍ ኢልኩም እንድሕር ረኺብኩሞ ጽቡቕ እዩ። ኣነ ብጽሒፈ ስለ ዘለኹ ምስቲ ግዜ ክጎየ። ግና እታ መዓልቲ እቲኣ ኣብ ኩሉ ዝባን ምድሪ ንዝነብሩ ዘበሉ ከም መፈንጠራ ክትበጽሖም እያ እሞ፣ ስስዐን ስኽራንን ሓልዮት ሓዳርን ልብኹም ከይከብዶ፣ በታ መዓልቲ እቲኣ ብድንገት ከይትመጻኩም ነብስኩም ተጠንቀቑ ኢሉ። ኣብዚ ሕጂ ሓንቲ ካብተን ኣሚጥዋ ዘሎ ነገራት ካብታ ብድንገት ዝመጻ ኢሉ እንታይ ኢሉ? ሓልዮት ሓዳር ኢሉ። ሓልዮት ኣብዚ ምሂሩ ኣሎ ሕጂ። ሓልዮት ሓዳር ኢሉስ ኣብዚ ኸዓ ፈልይዎ ኣሎ። ሕጂስ ንልብኹም እንታይ ይገብሩ? ከይከብዶ ተጠንቀቑ ኢሉ። በታ መዓልቲ ሲ እዚአን ነገራት እዚአንስ ሓደገኛታት እየን እሞ፣ ሓደጋ ማለት እዩ፣ ምሻሎ? እዚአን ግና ከይከብዱ ንልብኹም እንታይ ይገብሩ? ተጠንቀቑ እዩ ኣምላኽ ይመስገን። ሕጂ እንታይ ኢሉ? ሓልዮት ሓዳር ካብ ተጠቒሳ ኣላ። ሓልዮት ዘበለ ናብ እንታይ ክድርበይ ዘሎ ማለት እዩ? ሕጂ ናብ ጎይታ ጥራሕ ክድርበ ዘለዎ። እምበር ግን ንልብኻ እንታይ ክገብሮ ይኽእል እዩ? ክቋጻጸሮ ይኽእል እዩ። ንልብኻ እንታይ ክገብሮ? ራን ክገብሮ ይኽእል እዩ። ዘይደለኻዮ ከለኻ ሲ ንልብኻ ግና እንታይ ክገብሮ ይኽእል እዩ? ክድርኾ ይኽእል እዩ። ስለዚ እዚ ሓልዮት ዝበሃል እንታይ ክግበር ኣለዎ? ናብ ክርስቶስ የሱስ ክድርበ ክኽእል ኣለዎ። ብሓፈሻ ሓልዮት ክበሃል ከሎ እንታይ ይበልዕ ክትብል ከለኻ ማለት እዩ። እንታይ ባቂ ምግበይ? እንታይ ይሰቲ? እንታይ ይኽደን? ኣበይ ክነብር እየ? ዝተፈላለዩ ሕቶታት ክመጽኣካ ከሎ። ኣብ መዓልቲ ንሕና ሰባት እንዲና፣ ሰባት ኢና ኢና። እዚ ኣሎና ስጋ ስለ ዘለና፣ እዚ ስጋ መዓት ናቱ ዝኸኣለ መዓት ሕቶታት ኣለዎ። ምሽ? ብዙሕ ሕቶታት ኣለዎ። ኣነ ብዘይ ሕቶ ዝመላለስ ዝብለኒ የለን። ምኽንያቱ ፍጡራት ኢና። ኣብ ምድሪ ኢና ንመላለስ ዘለና። ኣብ ምድሪ ስለ ዝመላለስ ዘለና፣ እቲ ናይ ምድሪ ነገር ብዙሕ ነገር ስለ ዘሎ፣ ኣብዚ ምድሪ ዝመጸካ ሓሳብ ብዙሕ እዩ። በቃ እንታይ ክገብር እየ? እንታይ ስራሕ? ስራሕ የብለይን። ብኡ ትጭነቕ። ቤት የብለይን፣ ትጭነቕ። ሓዳር የብለይን፣ ትጭነቕ። ናብራ የብለይን፣ ትጭነቕ። ስድራይ ከምዚ ኮይኖም ሓይሎም፣ ትጭነቕ። ገለ መለ ገለ። ኖ፣ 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 ኖ። እዚ ጭንቀት ሎማዓንቲ ኣብ ክርስቶስ ደርብዮ ኣምላኽ ይመስገን። ደርብዮ ኣምላኽ ይመስገን። ኢየሱስ ጎይታ እዩ። ተለይኮነ እንዳበዝሐ፣ እንዳበዝሐ ከይኮነ እንታይ ገብረካ እዩ እሱ? ቆጻጸረካ እዩ። ልብኻ እንዳተቆጻጸረ እዩ ድኸይድ። ልብኻ እንዳተቆጻጸሮ፣ ልብኻ እንዳተቆጻጸሮ። ሽዑ በቃ ፊዚካል ኣብ ቤተ ክርስቲያን ኣእምሮኻ ግን ኣብ ካልእ እዩ። በቃ፣ ከላ ኣብ ቤተ ክርስቲያን ምምላስ እንታይ ንሪኦም ኢና ዘለና። ብዙሓት ሰባት ከምዚ ምሽ ኣጓኒፎምና ኣለዉ። ከላ ደይ ከላ ሄደ እዩ። ቤተ ክርስቲያን ምምላስ እንታይ ኣብቲ ገዳም ከላ ሄደ እዩ። ምምላስ እኳ ይብላ። ገለ ገለ ይብላ። ትረክብ ኢኻ ከምኡ። ምኽንያቱ ከምኡ ዘብሎም ዘሎ እንታይ ጾሮም ብዓል ዝስከሙ ዘሎ ማለት እዩ። ገለ ቆምሻ ኣለዉ፣ ገለ ሰባት ኣለዉ፣ ክትሪኦም ከለኻ ገጾም ብሩሃት፣ always 24 hours። በቃ ማሕ ክትሪኦም ከለኻ ትሕጎስ። ኣመንቲ። ኣነ ብዙሓት ፈልጦ ነይረ፣ ናይ ዩኒቨርሲቲ ተማሃሮ ነበሩ ቀደም ቆልዑ ከለና። ብሓቂ ዝብለኩም ዘለኹስ፣ በቃ ከምኡ ከም ስነ ኣእምሮ በዓል ኣማኑኤል ገለ ዝበሃል እዮም ሲ፣ ይቐንእ በቃ ንክለዎ። በቃ ገጾም always። በቃ ናይዚኦም ኣምላኽ ሲ፣ ንሕና ሽዑ ዓለምና ዘለና፣ ናይዚኦም ኣምላኽ ሲ ጥራት። ኢየሱስ ጎይታ እዩ። ጎንፂ እኳ ሰብ ስለ ዝበርህ ሲ፣ ሽግራት ስለ ተወደአ ኣይኮነን። እንታይ ደኣ? ጾር ናብ እግዚኣብሔር ስለ ደርብየ ጥራይ። ኣምላኽ ይመስገን። ስለዚ ሎማዓንቲ ጾርና እንታይ? ናብ ክርስቶስ የሱስ ክንድርብዮ ኢና። ኣምላኽ ይመስገን። ኢየሱስ ጎይታ እዩ። ኣብ ማቴዎስ 6:31 እውን ተጻሒፉ ኣሎ። ማቴዎስ 6:31 እንታይ ብላውሆ? እምበኣር ከ እንታይ ክንበልዕ? ከምዚ ኣንቲ ዝበልኩ ማለት እዩ። እምበኣር እንታይ ክንበልዕ? እንታይ ክንሰቲ? እንታይ ክንክደን? ኢልኩም እንታይ? ኣይትጨነቑ ኢሉ ኣምላኽ ይመስገን። እዚ ኩሉ ኣህዛብ ይደልይዎ እዮም እሞ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ኣምላኽ ይመስገን። ስለዚ እንታይ ንበልዕ? እንታይ ንሰቲ? እንታይ ንኽደን? ኣብዚ ክርስቶስ እዩ ተዛሪብዎ ዘሎ። እምበር ከ ኣብ ወዲ ሰብ እዚ ሕቶታት ከም ዘሎ ይፈልጥ እዩ። የሱስ እዩ ተዛሪብዎ፣ ካልእ ሰብ ኣይኮን ተዛሪብዎ። ዋላ ኣብቶም ሃዋርያት ኣይኮን ተዛሪብዎ። እዚ ኣብ ሰብ ከም ዘሎ ይፈልጥ እዩ። እዚ ሕቶታት እዚ ኩሉ ግዜ ስጋብ እዚኣ ምድሪ ዘለና እዚ፣ እዚ ሕቶ እዚ ከም ዘሎ ስለ ዝፈልጥ እዩ ክርስቶስ እዩ ጽሒፍዎ። ስለዚ እንታይ ይበልዕ? እንታይ ይሰቲ? እንታይ ይኽደን? እንታይ ይገብር? ናበይ እየ? ኣንፈተይ እንታይ እዩ? ህይወተይ እንታይ እያ? ጽባሕ እንታይ እዩ? ገለስ እዩ፣ ኣይትጨነቕ ኢሉ። እዚ ኣህዛብ ከማን ይደልይዎ እዮም። ድሮ ኣነ ግን ናትኩም ነገር ስለ ዝፈልጥ ኦረ ተገይረ ለቒቐ ኣለኹ እዩ ዝብለና ዘሎ። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ንዓና እዚ ነገር ዝተለቀ እዩ። ጥራይ እንታይ? ነቲ ነገራትና እንታይ ንገብረና? ንዕኡ ክንህቦ ኣለና። ኣምላኽ ይመስገን። ኢየሱስ ጎይታ እዩ። ኣብ መዝሙር እንታይ ይብል ኣሎ? ኣብ መዝሙር 55:22። ቅድም ንዓለም ንኽእልና መዝሙር 55:22። ኢየሱስ ጎይታ እዩ። እንታይ ይብል? ጾርካ ኢሉ ኣብኡ ናብ እግዚኣብሔር እንታይ ደርብዮ። ንሱ ድማ እንታይ ክድግፈካ እዩ። ንጻድቕ ሰንከልከል ክትብል ከቶ ኣይትሓድጎን ኢኻ እዩ። ዳዊት ይዛረብ ዘሎ እንታይ ኢሉ? ጾርካስ ናብ እግዚኣብሔር ደርብዮ። ንሱ እንታይ ክድግፈካ እዩ። ንጻድቕ ሰንከልከል ክትብል ከቶስ ኣይትሓድጎን ኢኻ። ካብቶም ብብዙሕ መከራ ዝሓለፉ እዚ ኣቦና ዳዊት እዩ። ምሽ ልዕሊ 13 ዓመት፣ 14 ዓመት ብኾለል ዝሓለፈ ናይ እምነት ጅግና ሰብኣይ እዩ። ምሽ 13፣ 14 ሒዙ ካብ ንእስነቱ ቆልዓ ከሎ ስጋብቲ ጉብዝኑ ብመከራ ዝሓለፈ እዩ። ግን እዚ ናይ ጅግና ናይ እምነት ኣቦ ክዛረብ ከሎ እንታይ ኢሉ? ሓንቲ ምስጢር ኣብ ቤት ኣምላኽ ኢሉ። ንሓንቲ ምስጢር ናይ እግዚኣብሔር ነገር ሲ እንታይ እያ ኢሉ? ጾርካስ ናብ እግዚኣብሔር ምድርባይ እያ ይብለና ኣሎ። ኢየሱስ ጎይታ እዩ። እዚኣ ከም ምስጢር ገይሩ ኣቐሚጥዋ ኣሎ። ስለዚ ዳዊት ተዓወተሉ መንገዲ እንድሕር ኣሎ ኢልና ሲ እንታይ እዩ? ጾሩስ ኩሉ ግዜ ናብ እግዚኣብሔር እንታይ ይገብሮ እዩ? የንብሮ እዩ። እንኳ ድርብዮ ኣምላኽ ይመስገን። ስለዚ ጾርካ ናብ እግዚኣብሔር ድርብዮ። ንሱ ድማ እንታይ? ክድግፈካ እዩ። ጻድቕ እንታይ እዩ? ሰንከልከል ክብል እንታይ ይገብሮ እዩ? ኣይትሓድጎን ኢኻ ኢሉ ኣምላኽ ይመስገን። እቶም ሰንከልከል ዘይብሉ እንታይ እዮም? እቶም ጾሩ ዝደርብዩ እዮም። ኣይቶም ዘጥሩስ። ያ፣ ብጎይታ ዋላ ድሒንና፣ ዋላ ብጎይታ ከይድና፣ ዋላ ብጎይታ እንዳተማለስና ሲ ሰንከልከል ክትብል ትኽእል ኢኻ። ሰንከልከል ዘይብልካ ጾር ናብ እግዚኣብሔር ድርብዮ ጥራይ እዩ። ምሽ? በቃ ናብቲ መስቀል ጥምት። 24 ሰዓት ናብቲ መስቀል። በቃ ናብ መስቀል፣ ናብ ክርስቶስ ጥምት፣ ናብ የሱስ ጥምት። ሽግር ኣጋጢሞስ ናብ ክርስቶስ ዝጎይ፣ መከራ ኣጋጢሞስ ናብ ክርስቶስ ዝጎይ፣ ጸገም ኣጋጢሞስ ናብ ክርስቶስ ዝጎይ፣ ሕማም ኣጋጢሞስ ናብ ክርስቶስ ዝጎይ፣ ሕማም ኣጋጢሞስ ናብ ሆስፒታል ናብ ቅድሚ ናብ ክርስቶስ ዝጎይ። ኣምላኽ ይመስገን። ትፈወስ ኢኻ። ምሽ ናብ ከይና ትጎይ፣ ክትፈወስ ኢኻ። ናብ ክርስቶስ ክትጎይ። ኢየሱስ ጎይታ እዩ። በቃ እሱ ናይ ተኣምራት ኣምላኽ እዩ። ሕክምና ሓጢኣት ኣይበልኩም። ሕክምና ትፈልጡ ኩልኩም ኣምላኽ ይመስገን። ነገር ግን እቲ ቀዳማይ ኣብ ናትና ኮንሽስ ክመጽእ ዘለዎ መን እዩ? ክርስቶስ ይመጽእ ኣሎ። ቀዳማይ ክመጽእ ዘለዎስ ከይና ክመጽእ የብሉ። ቀዳማይ ዶክተር ክረኣየካ እዩ ናብዚ። ዶክተር ክርስቶስ ክመጽእ ኣሎ። ቀዳማይ ክመጽእ ዘለዎስ ክርስቶስ ክመጽእ ኣለዎ። ብድሕሪ ዶክተር ጸዋዒ ሓንጸ ግን የብልካን። ኢየሱስ ጎይታ እዩ። ኣብዛ ሓንቲ ኣሕዋትና ክዝምራ ከሎስ ነቲ ቀዳማይ እንታይ ምስ በልኩ ቀዳማይ ዝገበርክዎ። ኢየሱስ ጎይታ እዩ። ነቲ ቀዳማይ እንታይ ንገብረና ኩሉ ግዜ? ቀዳማይ ኢና ንገብሮ ዘለና። እዚ ማለት ጾርካ ምድርባይ። ነቲ ቀዳማይ ቀዳማይ እንታይ ክትገብሮ ከለኻ እንታይ ባህል እዚ? ጾርካ ናብኡ ደርቢኻ ኣለኻ። እግዚኣብሔር ይመስገን። ኣምላኽና ህያው እዩ። ፕሬዝ ጋድ። ዳዊት ከ ከምኡ ኢሉ ኣብ 68:19፣ መዝሙር ዳዊት 68:19 ካብ እንታይ ተዛሪቡ? ኢየሱስ ጎይታ እዩ። 68:19 እግዚኣብሔር ይባርኾ፣ ነንመዓልቱ ጾርና ይጸውር ኣሎ ኢሉ። ኣምላኽ ይመስገን። እንታይ? ንእግዚኣብሔር ይባርኾ፣ ነንመዓልታይ ጾርና ሰግር ኣሎ፣ ይጸውር ኣሎ። ሽዑ እንታይ ኢሉ? ንሱ ኣምላኽ ምድሓና እዩ ኢሉ። ኣምላኽ ይመስገን። ሕጂ ዳዊት ኣብ ዝተረድኦ እንታይ ኢሉ? ኣብ መዓልቲ መዓልቲ ጾርና ዝስከምሲ እግዚኣብሔር ኣሎ ኢሉ። ኣብ መዓልቲ መዓልቲ። ምሻሎ ዋላ መጽሓፍ ቅዱስ ክዛረብ ከሎስ ንመዓልቲ እንታይ ኢልዎ? ክፋት ኣኽላ ኢልዎ። በቃ ጽባሕ ነገር ሳይጨነቑ እዩ። መዓልቲ ንባዕላሲ ጭንቀት ኣለዋ እዩ። ንመዓልቲ መዓልቲ ክፋት ኣለዋ። ሕጂ ዳዊት ኣብ ዘዛረብ ከሎ እንታይ? እግዚኣብሔር ይባረኽ፣ ነንመዓልቲ ጾርና ዝስከም ኣምላኽ ይመስገን። ስለዚ ኣነ ሓንቲ ነገር ኣብዚ ተረዳእትና ኣብዚ ሓጺር ግዜ ድዩ ዋላ ኣብተይ በቃ ዘለኒ ነገር ንእግዚኣብሔር ምድርባይ። በቃ ዘለኒ ነገር ንኣምላኽ ምድርባይ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ብመጠን ጾርካ ደርበኻዮ ሓርነት ክላበስ እዩ። ኣምላኽ ይመስገን። ብመጠን ጾርና ዝደርበናዮ ክብሪ ክላበስ እዩ። ኣምላኽ ይመስገን። ብመጠን ጾርና ዝደርበናዮ ሕቶታትና ክምለስ እዩ። ሕቶና ክምለስ እዩ። ኣምላኽ ይመስገን። ሕቶና ክምለስ እዩ። እግዚኣብሔር ጸጎም ይህቦ፣ ንእግዚኣብሔር ነገራት ይህቦ፣ ንእግዚኣብሔር ኩሉ ነገር ሂቦ ሲ ሕቶ ከይተመለሰ ደንገረስ ኣብ መጽሓፍ ቅዱስ ኣይረኣናን። እቲ ናይ ኣቦታት፣ እቲ ናይ እምነት ኣቦታት ኣብ ተጻሒፎም ዘለዉ 13 ናይ ኣብ 13 ተጻሒፎም ዘለዉ ስታይ ኩሎም ሲ ነገራቶም ሲ ንእግዚኣብሔር ሂቦም ዝሓለፉ እዮም። ኣብ ዕብራውያን ማለት እዩ። ኩላቶም ንእግዚኣብሔር ነገራቶም ኣሕሊፎም ዝሃቡ እዮም። ናይ እምነት እንታይ ጀጋኑ ተባሂሎም ተጸዊዖም ዘለዉ። ኢየሱስ ጎይታ እዩ። ንሕና ድማ ኣብ ዘመንና ናይ እምነት ጀጋኑ ክንበሃል ድሕር ኮይና ነቲ ቀዳማይ እንታይ ክንገብሮ ኣለና? ቀዳማይ ክንገብሮ ክንክእል ኣለና። ኢየሱስ ጎይታ እዩ። ኣምላኽና ህያው እዩ። ሓደ ቃል ከንብብ ኣብ ልበይ ድመጻኒ ሕጂ ማለት እዩ። ሓደ መዓልቲ ክሳይ ኮይኑ ነይሩ ኣብ እስራኤል ማለት እዩ። ኣብ ኢሳያስ ክብሮ ንኺድና 37፣ ኢሳያስ 37 ዘሎ ቃል ማለት እዩ። ድሕር ብጣዕሚ ብክሳይ ክዛረበ ድሕር ብታሪክ ብኩሉ ድሓን ኣንቢብኩም ዋላ ኣብ ነገስታት ኣሎ፣ ኣብ ዜና መዋዕል ኣሎ ብሓፈሻ። ሕጂ ኣብ ኢሳያስ ሓደ መዓልቲ እዚኦም ኣሶራውያን ዝበሃሉ ኣብቲ ናቶም ዘመን ብጣዕሚ ጎልቢቶም ዝነበሩ ብንግስነት እዮም። እቶም ኣሶራውያን ዝበሃሉ። ሕጂ እቲ ንግስነት እንዳዓበየ እንዳዓበየ ኣብ ኣሰር ምስ ከደ፣ ሕጂ እቶም ኣሶራውያን ነቶም ከባቢኦም ዘለዉ እንዳተቋጻጸሩ እንዳተቋጻጸሩ እንዳተቋጸሩ ፍርቂ እስራኤል ካብ ወሲዶም ነይሮም እዮም። እዚኣ እስራኤል ትበሃል ዘላ ማለት እዩ። እስራኤል ኣብ ክልተ ተገሚዓ ስለ ዝነበረት፣ እቲ ሓንቲ ናይ ይሁዳ መንግስቲ እያ፣ እታ ሓንቲ ናይ እስራኤል መንግስቲ እያ። ሕጂ እታ ናይ እስራኤል መንግስቲ ተገሚዓ ወሲዶማ ነይሮም እዮም እዞም ኣሶራውያን ዝበሃሉ። ደሓር ምስ ግዜ እግዚኣብሔር ግና ንዳዊት እዩ ንምሕረት ገይርላ ስለ ዝነበረ ናይ ይሁዳ፣ ይሁዳ ትቕጽል ነይራ እታ ንግስነታ ማለት እዩ። ኣምላኽ ይመስገን። እታ ንግስነታ እንዳቐጸለት ሓደ መዓልቲ እቶም ኣሶራውያን እንታይ ኢሎም መጺኦም ነቲ ህዝቢ በሉ፣ እዚ ዮስያስ ዝበሃል ሲ ኣይድሕነኩምን እዩ፣ እዚ ህዝቅያስ ዝበሃል ኣይድሕነኩም እዩ። መጺኦም እቶም ናቶም ልኡኻት ማለት እዩ፣ እቶም ፕሮፓጋንዳ ዝገብሩ ናይ እቶም ኣሶራውያን ኣብቲ ህዝቢ መጺኦም በሉ፣ ህዝቢ እስራኤል እምበር ህዝቢ ይሁዳ፣ እዚ ህዝቅያስ ዝበሃል ሰብ፣ እዚ ንጉስ ህዝቅያስ እዩ ንጉስ ኣይድሕነኩምን እዩ፣ ናብ ህዝቅያስ ከይትእመኑ፣ እግዚኣብሔር ከድሕነኩም ኢሉ ከይጥብረኩም፣ ብድሌትኩም ግና ሕጂ ኢድኩም ንዓና ሃቡ። ንሕና ኸኣ ስርናይ ክንበኩም ኢና፣ እኽሊ ክንበኩም ኢና፣ ከነብልዓኩም ኢና፣ ከነስተኩም ኢና፣ ኣይትጨነቑ፣ ኣጆም። ጥራይ ናባና ተመለሱ ኢሎም። ኢየሱስ ጎይታ እዩ። ናብዚ ህዝቅያስ ዝበሃል ከይትእመኑ ኢሎሞ። እዚ ህዝቅያስ ድሕር ኣሚንኩ ኣብ ዘመኑ ካብቲኦም ደስ ዝብሉ ኸኣ ነገስታት ናይ እስራኤል እዩ። ንእግዚኣብሔር ድማ ኣስሚሩ ዝሓለፈ ሰብ እዩ። ኣምላኽ ይመስገን። ስለዚ ኣብኡ ኸኣ ኣብዚ ዘመን እዚ መን ነይሩ? ነቢይ ኢሳያስ ከ ነይሩ ኣብ ዘመን እዚ። ደሓር እንታይ ኢሉ ኣብዚ፣ እንድሕር ኣብ 14 ሕጂ ነንብብ። ኣብ 37:14 ነንብብ። ኢሳያስ 37:14። ሕጂ ቀዳማይ ከምኡ ኢሉ ልኢኹሎም። ቀዳማይ እቲ መልእኽቲ በቲኦም ልኡኻት ገይሮም ፕሮፓጋንዳ ዝገበሩ ልኢኹሎም፣ ኣምላኽ ይመስገን። ደሓር ከይዶም ናብቲ ንጉስ ኣሶር ማለት እዩ። ካልኣይቲ ከዓ መፂኦም ደብዳቤ ሂቦሞም። ደብዳቤ መፅያ ሽዑ። ሕጂ እታ ደብዳቤ ኸ እንታይ ትብል? ከምኡ ተሸብር እያ። ድሕሪ ኣንቢብኩም ኣብቲ ናቱ ብጣዕሚ ደሸብር ቃላት እዮም ዝሰድሉ። ብጣዕሚ ዋላ እቲ ቃላት ክደግሞ ሳይኮልካ ደሸብር ቃል፣ ነቲ ህዝቢ ሲ ደርዕድ ቃላት እዮም ዝሰድሎም። ኢየሱስ ጎይታ እዩ። ደሓር እንታይ ኢሉ እዚ ንጉስ ግና ኣብ መወዳእታ እንታይ ኢሉ? ሕዝቅያስ ከዓ እታ ደብዳቤ መፅያቶ ሕጂ ካብ ኣሶራዊ መፅእ ደብዳቤ ማለት እዩ። በቃ ብዘይ ክሳድካስ ሃበና ኢልካ ገለ መለትል ማለት እዩ። እንኳ እግዚኣብሔር ከድሕነኒ ኢልካስ ኣይትተኣመን፣ እግዚኣብሔር ኣይድሕነካ እዩ። ዘድሕን እንተኾነ እግዚኣብሔር ነዚኦም ኩሎም ነገስታት ተቋፃፂርና እንተስ ንዑ መድሓኖም ኢሎሞም። ንኹስቶ፣ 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 ንኹስቶ ኣብ ትሕቲ ቁፅርና እዮም ዘለዉ ነገስታት እኳ። ደድሕን እንተኾኑስ ኣማልኽቶም ከንሰ ኣይድሓንዎምን። እግዚኣብሔር ከ እንታይ ይገብር? ኣይድሕነኩምን እዩ ክብሉ ጀሚሩ። ኣምላኽ ይመስገን። ደሓር ሕዝቅያስ እንታይ እዩ? ሕዝቅያስ ከዓ ነታ ደብዳቤ እንታይ ግበራ? ሕዝቅያስ ከዓ ቀደም ናብኣ እዩ ናብቲ ደሓን ካብ 10 ነንብባ። ሕዝቅያስ ከዓ ነታ ደብዳቤ ካብ ኢድ እቶም ልኡኻት ተቐበላ፣ ኣንበባ። ሕዝቅያስ ድማ ናብ ቤት እግዚኣብሔር ደይበ። ሕጂ ኣብ ቅድሚ እግዚኣብሔር ዘርግሓ። ሕዝቅያስ ከዓ ከምዚ ኢሉ ናብ እግዚኣብሔር ጸለየ። ወእግዚኣብሔር ጎይታ ሰራዊት ኣምላኽ እስራኤል ኣብ ኪሩቤል እትቕመጥ ዘለኻ ኣምላኽ ኩላ መንግስታት ምድሪ ንስኻ ዶ ኣይኮንካን? ንስኻ ኢኻ ሰማይን ምድርን ዝገበርካ። ወእግዚኣብሔር ኣእዛንካ ጽን እሞ ኣእዛንካ ጽሎ እሞ ስማዕ። ወእግዚኣብሔር ኣዒንትኻ ክፈት እሞ ርአ ነተን ንህያው ኣምላኽ ክጸርፋ ኢሉ ዝለኣኸን ኩለን ቃላት ሰናክሪብ ስማዕ። ወእግዚኣብሔር ነቶም ነገስታት ኣሶር ንኹሎም ሃገራት ምድሮም ከም ዘዕነዉስ ሓቂ እዩ። ንኣማልኽቶም ድማ ናብ ሓዊ ደርበይዎም። ስራሕ ኢድ ሰብ ዕጫን እምንን እዩ እምበር ኣማልኽትስ ኣይኮኑን። ስለዚ ኣጥፍእዎም። ሕጂ ኸኣ ዎ እግዚኣብሔር ኣምላኽና ኩለን መንግስታት ምድሪ ንስኻ በይንኻ እግዚኣብሔር ምዃንካ ምእንቲ ክፈልጣ ካብ ኢድን ኣድሕነና እዩ ጸልዩ። ኣምላኽ ይመስገን። ሕጂ እዚ ንጉስ ሓንቲ ልቦና ዝሃቦ እግዚኣብሔር ማለት እዩ። ኣብቲ ናይ እግዚኣብሔር መንግስቲ ይመላለስ እዩ። እንኳ ኣብቲ ናይ እግዚኣብሔር ነገር እዩ ዝማስ ኦልወይስ ዝመላለስ። ከምዚ ኣታዊ ወፃኢ ንጉስ ኣይኮነን። ኩሉ ግዜ ንእግዚኣብሔር ዘስምር ንጉስ እዩ። ንሕና ኣብ ታሪኽ ኣንቢብኩም ማለት እዩ። እዚ ንጉስ ኢልኩም፣ ሕዝቅያስ ኢልኩም፣ ብዙሓት ኣለዉ ነገስታት ከም ኣቦኦም ዳዊት ዝኸዱ እዩ ጽሒፎም ዘሎ። ሕጂ እዚ ንጉስ እዚ፣ እዚኣ ምስ መጸት እታ ደብዳቤ ናብ ቤት መቕደስ ሒዝዋ ኣትዩ። በቃ ዘርጊሕዋ። እታ ደብዳቤ ዘርጊሕዋ ኣብ እግዚኣብሔር። በቃ ረኣያ እዛ ደብዳቤ፣ እታ እግዚኣብሔር ልክዕ ከምዚ ይዛረብ ዘሎ ሕጂ። እግዚኣብሔር ረኣያ እዛ ደብዳቤ፣ ከምዚ፣ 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 ከምዚ ልኢኾምና ኣለዉ። በቃ እስኻ ኸኣ መላኽ ናይ ኩላ ምድሪ ኢኻ። ስለዚ እስኻ እንታይ ግበር ኢሎ? ኢድካ ዘርግሕ ኢሎ። ኢየሱስ ጎይታ እዩ። ኣሜን። ደሓር ክዛረብ ከሎ እንታይ ኢሎ ሽዑ? ንእስያስ ኢልዎ፣ ንዓ በል እስያስ ኢሉ እግዚኣብሔር ማለት እዩ። እስያስ ንዓ፣ ንዓ፣ ንዓ ኢልዎ። ሕጂ ናብ ምንታይ ኪዶ? ናብ ባርያ ኪድ ኢልዎ። ሕጂ ናብዚ ባርያ ንጉስ ኪድ ኢልዎ። በቃ ከምዚ በሎ ኢልዎ። በቃ እግዚኣብሔር ተኣሚኑ እንዲ ሕጂ። በቃ ጸገም ዝበሃል የለን እብለካ ኣሎ እግዚኣብሔር ኢልዎ። እዚ ሰናክሬም ዝበሃል ምስ መንግስቱ እንኳ እዚ ንጉስ ኣሶር ኢልዎ ሽዑ። ናብ ዓዱ ምስ ከደ ሰባት ከተንስኣሉ እየ ንዑ ትቐትሎ ኢልዎ። ሰባት ከተንስኣሉ እየ። ኣብኡ ድማ ክመውት እዩ። ኣባኻ ድማ ኣይክድይብን እዩ። እስኻ ድማ ከዲባ ክትስዕሮም ኢኻ ኢሉ። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ኣሜን። ኣምላኽና ህያው እዩ። ኣሜን። ስለዚ ብምስዓር ሓይሊ ኣይኮን ዝስዓር። ኣምላኽ ይመስገን። ስዕረት ኣብ እንታይ ይጅምር? ኣብ ናይ ጸሎት ቦታ ይጅምር። ኣሜን። ንሕና ንጸላኢ ኤርትራ ንስዕሮምስ ኣብ ናይ ጸሎት ቦታ ኢና ንስዕሮ። ንሰብ ምስ በኣስና ይንስዕር ኢና፣ ብገለ መለ ይንስዕር ኢና፣ እምኒ ምድርባይና ይንስዕር ኢና። ንስዕረሉ ቦታስ ኣብ ሕልፍኛና። ኣምላኽ ይመስገን። ኣሜን። እቲ ሰብኣይ እንታይ ስዒሩ? ኣብ ሕልፍኛ ይስዕሩ። በቃ ንእግዚኣብሔር ዘርጊሕዋ እታ ወረቐት፣ እግዚኣብሔር ከታጊርዎ ዓወት ሂቦ ማለት እዩ። ኣምላኽ ይመስገን። ደሓር እቲ ንጉስ ኣሶር ዝበሃል ተዋሪዱ ደቆም ተሲኦሞ። እዚ ከተማ ብደቁ ተሲኡ። በቃ ከተንስኣሉ ኢሎም ደቁ ተሲኦም ነቲ ንጉስ ቀቲሎሞ። ኢየሱስ ጎይታ እዩ። ኣሜን። ደቂ እስራኤል ድማ ረሓቦት ኮይኖም። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ኣምላኽና ህያው እዩ። ኣሜን። ፕሬዝ ጋድ። ስለዚ ጾርና ኩሉ ግዜ እንታይ ክንገብር ኣለና? ናብ ኣምላኽ ክንሽክሞ ክንደርብዮ ክንክእል ኣለና። እምበር ባዕልና ክንስከም ኣይተጸዋዕናን። ኣምላኽ ይመስገን። ኢየሱስ ጎይታ እዩ። ፕሬዝ ጋድ። ኣምላኽና ህያው እዩ። ሓደ መዓልቲ ከምዚ ኣጋጢሙ ነይሩ ኣብ እስራኤል ማለት እዩ። እንድሕር ኣብ ቀዳማይ ሳሙኤል 30 ካብ 6 እንድሕር ኣንቢብናዮ ማለት እዩ። ኢየሱስ ጎይታ እዩ። ኣብዚ ሓደ መዓልቲ ዳዊት ኣብ ካልእ፣ ካብ እስራኤል ወጻኢ እንዳነበረ ከሎ ናብ ውግእ ኢሉ ምስ ከደ ማለት እዩ። ናብ ውግእ ኢሉ ክኸይድ ከሎ ሓደ መዓልቲ ናብ ውግእ ኢሉ ምስ ከደ ናብቲ ቦትኡ ድማ ምስ ተመልሰ ኩሎም ኣንስቱ ዘለዎ ገለመ ተዘሪፉ ጽኒሕዎ። እኳ ተማሪኾም ጽኒሖም። ሕጂ ዳዊት ናይ ኣምላኽ ሰብ እዩ። ብኣምላኽ ዝኣቱ ብኣምላኽ ዝወጽእ እዩ። ሕጂ ሰይጣን ነታ ጉኮ ኣብታ ጉኮ ተጠቂሙ ማለት እዩ። በቃ ንጉስ ዳዊት ምስ ሰራዊቱ ናብ ኲናት ከም ዝኸደ ፈሊጡ፣ ደሓር እቶም ጸላእት ናይ ዳዊት እንታይ ገይሮም? ኣማሌቅ ማለት እዩ። እዞም ኣማሌቃውያን እንታይ ገይሮም? መጺኦም ኣብታ ናይ ዳዊት ድኻን ኣብኣ መጺኦም ነንስቱ ንኹሉ ዘለዎ ዘሪፎም ኸይዶም። ደሓር ተዘሪፉ ዳዊት ምጽእ ምስ በለ ምንም ነገር የለን። ኣንስቲ የለዋ፣ ደቂ የለዋ፣ እቲ ህዝቢ የለ፣ እቶም ሰራዊት ጥራይ። ደሓር እቶም ሰራዊት ብምሉኦም እንታይ ይብሉ? ኣማርር ብለን ብምሉእ ኣብ ምረት ኣትዩ። ንዳዊት ድማ ብዳርባ እምኒ ገይሮም ክቐትልዎ ድማ እንታይ ኢሎም ሓሰቡ ብለና። ኣምላኽ ይመስገን። ዳዊት ሽዑ እንታይ ብለና? ኣብኡ ድሕሪ ኣንቢብናዮ ካብ 30 ቀዳማይ ሳሙኤል 36፣ ነፍሲ ኩሉ እቲ ህዝቢ ነፍሲ ወከፍ ብዛዕባ ኣወዳትን ኣዋልድን ስለ እተማረረ ንዳዊት ብዳርባ እምኒ ክቐትልዎ ይብሉ ነበሩ እሞ ኣዝዩ ጨነቖ። ዳዊት ግና ብእግዚኣብሔር ኣምላኹ ጸንዐ ይብለና። ኣምላኽ ይመስገን። ኢየሱስ ጎይታ እዩ። እንታይ ይብለና? ዳዊት ግና ብእግዚኣብሔር ኣምላኹ እንታይ ይብለና? ጸንዐ። ኣብ ዘይጽናዕ እኳ ትጸንዕ ኢኻ። ኣብ ዘይጽናዕስ ምጽናዕ ኣሎ። መቸም ናይ ሕጂ ዘለና ክርስትያን ከባድ እያ እዚኣ። ከባድ እያ። ኣንስትኻ ተወሲደን፣ ሰብኣይካ ተወሲዱ፣ ደቅኻ ተወሲዶም፣ ዓዲ በሪሳ ገለ መለ፣ እዋ ዓዲ ትብፅብፅ። ኢየሱስ ጎይታ እዩ። ዳዊት ግና እንታይ ኢሉ? በቃ ብኣምላኽ ጸንዐ። በቃ ገጽ። ምኽንያቱ ከይጸናዕካስ ምስ ኣምላኽ ርክብ ክትገብር ኣይትኽእልን ኢኻ። ዝተረበሸ ሰብ ከም ዝኾነ ሰብ ክዛረብ ኣይክእልን እዩ። ተጸለለ ሰብ ከም ዝኾነ ሰብ ክዛረብ ኣይክእልን እዩ። እንድሕር ተረቢሽካ ከም ዝኾነ ሰብ ኣይትዛረብን ኢኻ፣ ምሽ? በቃ ተረቢሹ ኣትብል ኣይዛረብን ኢኻ እኮ። ክትሃድእ ቅድም ኣለካ፣ ምሽ? ኢየሱስ ጎይታ እዩ። ዋላ ኣብቲ ናትና ፊዚካል ድሕነት ክትሃድእ ኣለካ። ህድኣት ምስ ገበርካ ምስ ክትዛረብ ትኽእል። እወ ከምዚ ኣጋጢምኒ፣ ከምዚ እንደ ኮይነ፣ ከምዚ እንደ ትኽእል ክትሃድእ ኣለካ። ኣምላኽ ይመስገን። ዳዊት እንታይ? ብኣምላኽ እንታይ? ጸንዐ ይብለና። ኣምላኽ ይመስገን። ደሓር እግዚኣብሔር እንታይ ገይሩ? ሓይትዎ። ኣታ እግዚኣብሔር ምስ ሃድእ እዚ ኩሉ ሰብ ተረቢሹ ዘሎ። ብምሉስ ኣንካይ ምርባሽ ሓሊፎስ ንዳዊት ነቲ መራሒኦምሲ ብዳርባ እምንስ ተደይቀተልና እዮም ትብለሎም። ደሓር ግን ምስ ጸንዐ እንታይ ኢሉ? ኣንታ እግዚኣብሔር ኢልዎ። ዋላ ሓንቲ ሓቂ። ነዚኦም ማሪኾም ዘሎስ ከርክቦም ዶ ይኽእል እየ? ክመልሶም ዶ ይኽእል እየ? ነዚ ተማሪኽና ዘሎ፣ ነዚ ተዘሚትና ዘሎ፣ ነዚ ወሲዶምና ዘሎስ ከርክቦም ዶ ይኽእል እየ? ኢሉ ሓይትዎ። ኣምላኽ ይመስገን። ሓቂ ድርብይ ኣቢልዎ እታ ኩዕሶ ናብ እግዚኣብሔር ማለት እዩ። ሕጂ ዳዊት በዓል ሴፍ እዩ። በዓል ጉራዴ ንዑና በቃ ሰራዊት ሒዝካ ንዓና ገለመለ ኣይበለን። በቃ ነርክቦም ኢና፣ በዚኣ ትኹን ብሰሜን ትኹን ብደቡብ ትኹን ብምዕራብ ኣይበለን። ከምኡ ይበለን። በቃ ሓንቲ ዝሓተታ እዩ። ኣንታ እግዚኣብሔር ኢልዎ። በቃ ነርክቦም ዲና? ንጸላእትናስ ነርክቦም ዲና? ንምንጥሎም ዲና? እቲ ተማሪኽና ዘሎ፣ እቲ ወሲዶሞ ዘሎስ ነርክቦ ዲና? ካብ ኢዶም ንምንጥሎ ዶ? ሽዑ እንታይ ኢልዎ እግዚኣብሔር? ዳዊት ኢልዎ፣ የስ ኢልዎ። ኣምላኽ ይመስገን። የስ። ኦ ተርክቦም ኢኻ ኢልዎ። በቃ ተበገስ ኢልዎ። ተርክቦም ኢኻ። ክትመልስ ኢኻ። ምርኮኻስ ክትመልስ ኢኻ ኢልዎ። ኢየሱስ ጎይታ እዩ። ሎማዓንቲ ወስደና ምርኮ ክንመልስ ኢና። ኣምላኽ ይመስገን። ሎማዓንቲ ወስደና ምርኮ ክንመልስ ኢና። ኣምላኽ ይመስገን። እንተ ሰይጣን ዝወሰዶ፣ እንተ ነገራትና ዝወሰዶ፣ እንተ ኩነታትና ዝወሰዶ፣ ሎማዓንቲ ምርኮና ክንመልስ ኢና። ኣምላኽ ይመስገን። ሎማዓንቲ ናይ ምርኮና ምምላስ እዩ። ኣምላኽ ይመስገን። ከምቲ ዳዊት ንኣምላኽ ሓቲቱ ምርኮ ዝተመልሶ፣ ሎማዓንቲ ምስ እግዚኣብሔር ተሰማሚዕና ምርኮና ክንምለስ እዩ። ኣምላኽ ይመስገን። ኢየሱስ ጎይታ እዩ። እዚ ፊክሽን ኣይኮነን። ኣምላኽ ይመስገን። ንዓና ክሰርሓና እዩ ተዋሂቡና። ምሽ? ዝሰርሕ ቃል እዩ። ቅድሚ 2000 ሰሪሑ ነይሩ፣ ቅድሚ 1000 ሰሪሑ፣ ሕጂ እውን ይሰርሕ ኣሎ። ኣምላኽ ይመስገን። ኣምላኽና ህያው እዩ። ምርኮና ዝምለሰሉ መዓልቲ እግዚኣብሔር ይመስገን። ሓድሽ ነገር ኣሎ እግዚኣብሔር። ኣብ ጸጽባሕሲ ሓድሽ፣ ሓድሽ ነገር ኣብ ቤትና፣ ኣብ ደቅና ሓድሽ ነገር ኣሎ። ኣብቲ ደሻቐለና፣ ኣብቲ ደፍርሓና፣ ኣብቲ ደጨነቐና፣ እዚኣስ እኮ ንብላ እግዚኣብሔር ኣምላኽ ህያው እዩ። ክኣትዎ እዩ። ኣምላኽ ይመስገን። እግዚኣብሔር ክኣትዎ እዩ። ኣምላኽ ይመስገን። ኣብቲ ዘፍርሓና እግዚኣብሔር ክኣቱ እዩ። ጣልቅነት ክኣቱ እዩ። ኣምላኽ ይመስገን። ጥራይ እንተ ሓንቲ ንበሎ ከምቲ ናይ ዳዊት ሕለፋ በጃኻ። ሕለፋ እግዚኣብሔር ጥራይ ንበሎ። እግዚኣብሔር እዚኣ ሕለፋ። ምርኮ ይመለስ ንበል። ኣምላኽ ይመስገን። ኢየሱስ ጎይታ እዩ። ፕሬዝ ጋድ። ኣብ ዘጸኣት እንታይ ይብል ኣሎ ጽሑፍ? እንታይ ይብል? ኣብ ዘጸኣት 23:25 እንታይ ኢሉ? ሓደ መቐጸልታ ናይቲ ንምሃሮ ዘለና ኣምላኽ ይመስገን። ዘጸኣት 23:25፣ ንእግዚኣብሔር ኣምላኽኩም ኣገልግሉ፣ ንሱ ኸኣ እንጌራኻን ማይካን ክባርኽ እዩ። ሕማምካ ካብ ማእከልካ እንታይ ክገብር እዩ? ከርሕቕ እዩ። ኣምላኽ ይመስገን። ቀዳመይቲ ነጠላ ግን እንታይ እያ? ንእግዚኣብሔር ኣምላኽኩም ኣገልግሉ። በቃ ዘምር፣ ከም ዝሕጂ ክንዝምር ጸናሕና። ኣምልኽ፣ ስገድ። በቃ ንዑ ቀዳማይ ንግበሮ። ኣምላኽ ይመስገን። ንዑ ቀዳማይ ንግበሮ። መሸ እንታይ እዩ? እንጌራኻን ማይካን እንታይ? ክባርኽ እዩ። ሕማም ዘሎ እንታይ እዩ? ክፍውስ እዩ። ሕማም ዘሎ ሲ ናብ ዶክተር ኣይበለናን ኣብዚ። ሕማም ዘሎ ብኸኒና ገይሩ በቃ ዝኸይድ ኣይበለናን ኣብዚ። እንታይ ሕማም ዘሎ እንታይ ይገብር እዩ? ከርሕቆ እዩ። ኣምላኽ ይመስገን። ኢየሱስ ጎይታ እዩ። ድሕሪ 5 ደቂቕ እንኳ 10 ደቂቕ ክውድእ እዩ። ኣምላኽ ይመስገን። ክሕጽሮ እየ ብጣዕሚ፣ ምኽንያቱ እቲ ግዜ ከይዱ ስለ ዘሎ። ካልኣይ ከኣ ብድሕሪኡ ከኣ ናይ ኣሎ መስለኒ ፌስት ኣሎ። ሕጂ ከምኡ ስለ ዘሎ ቁርጽ ቁርጽ ኣቢለ ክሓልፍ እየ። ኢየሱስ ጎይታ እዩ። ሩት፣ እስኪ ሩት 3:18። ኣብ ሩት 3:18። ሩት 3:18። ኣምላኽ ህያው እዩ። ሓደ መዓልቲ ሩት ካብ ሞኣብ ዝተመልሰት ማለት እዩ፣ ምስ ሓማታ ካብ ሞኣብ ተመሊሳ ኣብ ምድሪ እስራኤል ክትነብር ጀሚራ። ሕጂ እንዳነበረት ኮላ እግዚኣብሔር ይመስገን ሰብኣያ መይትዋ እዩ፣ ንብረት ወላ ሓንቲ የብላን፣ ኣቦዋን ኣዲኣን ገዲፋ እያ መጺኣ ዘላ፣ ምንም ነገር የብላን። ናኦሚ ኸዓ ወላ ሓንቲ የብላን፣ ንእሽተይ ሰበይቲ ሽዓ ትምለስ ዘላ ካብ ኩነታት። ሕጂ እንታይ ገይራ? ሓደ መዓልቲ ብገርሃ ናበይ ኣትያ? ናብ ሓደ ግራት ኣትያ። ኣምላኽ ይመስገን። እዚ ግራት ድማ ናይ ማን ኮይኑ ጽኒሑ? ናይ ቦኣዝ ዝበሃል ኮይኑ ጽኒሑ። ኣምላኽ ይመስገን። ሽዑ ጓለይ ኣበይ ውዒልኪ ኢላታ ሓማታ። ኣብ ሓደ ሰብኣይ ከምዚ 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 ሰብኣይ ቦኣዝ እዩ ሽሙ ኢላታ። ኦ፣ እሱ ዘመድና ኢላታ። ኢየሱስ ጎይታ። ኣሜን። ካብ ብሕጂ በል ካብ እግሩ ከይትተርፊ ኢላታ። ካብ ብሕጂ ካብ እግሩ ከይትተርፊ። እዚ ሰብ እዚ ወራሲና ኢላታ። እሱ ወራሲና እዩ። መጽሓፍ ቅዱስ ክዛረብ ከሎ ቦኣዝ ኢየሱስ ክርስቶስ እዩ ዝውክል። ኣምላኽ ይመስገን። ኢየሱስ ጎይታ። እዚ ሰብኣይ እዚ ወራሲና እዩ። ወራሲኻ እዩ። ሃሌሉያ። ኢየሱስ ወራሲኻ እዩ። ኢየሱስ ወራሲኻ እዩ። ስለዚ ሰብኣይ እዚ ወራሲና ካብ እግሩ ከይትተርፊ ኢላታ። ሓማታ ንዒዳታ። ሕራይ ሓማታ ኢላታ። ልክዕ እቲ ሳድ በልታ ኩሉ ከዓ ገይራ። ከምዚ ግበሪ፣ ከምዚ ግበሪ፣ ድሓር ዓፂድ ክኸውን ከሎ ከዓ ናብዚ ዓፂድ ግበሪ፣ ከምዚ ግበሪ ኢላታ። ኩሉ ስቴባት ገይራ። ሽዑ መወዳእታ ኣምላኽ ይመስገን። ሕጂ እንታይ ኢላታ? ሓደ መዓልቲ ሽዑ ኢላታ። ኣዲኣ ሓማታ ማለት እዩ። ሕጂ ሩት ኢላታ፣ የስ ኢላታ። ሕጂ ሓንቲ ነገር ግበሪ ኢላታ። ነዚ ሰብኣይ ኩሉ ሓቲትኪ ኢኺ፣ ኩሉ ተዛሪብኪ ኢኺ፣ ኩሉ ኢልኪ ኢኺ። ሕጂ ግን እንታይ ኢላታ? ኣብ 3:18። ንሳ ኸዓ፣ ሩት ማለት እዩ። እቲ ሰብኣይ እዚ ነገር፣ ንሳ ኸዓ፣ እቲ ሰብኣይ እዚ ነገር እዚ ሎሚ ከይወድኦ ኣይዓርፍን እሞ፣ እቲ ነገር ከመይ ከም ዝውዳእ ክሳዕ እትፈልጢ ስቕ በሊ ጓለይ በለታ። ኢየሱስ ጎይታ እዩ። እንታይ ኢላታ? ንሳ ኸዓ፣ እቲ ሰብኣይ እዚ ነገር እዚ ሎሚ ከይወድኦስ ኣይዓርፍን እዩ እሞ፣ እቲ ነገር ከመይ ከም ዝውዳእ ክሳዕ እትፈልጢ ስቕ በሊ ጓለይ በለታ። ኢየሱስ ጎይታ እዩ። ኣምላኽና ህያው እዩ። እንታይ ኢላታ? በቃ እዚ ሰብኣይ ሕጂ ወሲድዎ ይጸርኪ ኢላታ። ተሰኪሙ እዩ። ጸገም ዝበሃል የብሉን። ሕጂ እንታይ ግበሪ ኢላ? ዕረፊ ኢላታ። በቃ ዕረፊ፣ ከይወድኦ እንታይ ገብርኒ እዩ? ኣይዓርፍን እዩ። ኢየሱስ ጎይታ እዩ። ንሕና ድማ ከምዚ ኢና ክንገብር ዘለና። ጉዳይና ንዑ ንሃቦ፣ ንዕረፍ። ጉዳይና ምስ ኢየሱስ ንሃቦ፣ ንዕረፍ። ኣብዚ ሕቶ ዘይብሉ ነገር የለን። ሰብ ኩሉ ሰብ ሕቶ ኣለዎ። ነናቱ። ምኽንያቱ ኣብ ምድሪ ስለ ዘለኻ ሕቶ ክህልወካ እዩ። ስራሕ ተረኸብካሲ፣ ናይ ደሞዝ ወሰኽ ትደሊ። ምሽ? ባ፣ እዚኣ ናተይ ደሞዝ ከም ገያ ዘላ፣ ካልእ ሕቶ ኣበይ ስራሕ ክደሊ ሕጂ ካብዚ ላዕሊ ደሞዝ። ነናቱ ሕቶ ዘለዎ። ካምፓኒ፣ ሓሙሽተ ካምፓኒ ዘለዎ፣ 10 ካምፓኒ ይጭነቕ። ነናቱ ሕቶታት ስለ ዘለዎ እግዚኣብሔር ይመስገን። እቲ እንደልዮ ግና ንእግዚኣብሔር ንሃቦ፣ ንየሱስ ንሃቦ፣ ንዕረፍ ሽዑ። ኣሜን። ንደቅስ። ኣሜን። ኢየሱስ ጎይታ እዩ። ፕሬዝ ጋድ። ገለ ገለ ሰባት ምሽ ኣለዉ፣ ዋላ ለይቲ ምድቃስ ዝኣብዮም። ምሽ? ገለ ኸ በቃ ከምዚኣ ክብልን ኮረፉ ሓንቲ። ምሽ? ካብ ምንታይ እዩ? ኢየሱስ ጎይታ እዩ። ዋላ ኣመንቲ ከለዉ ገሊኦም ሰላም ከይብሉ ቀንዩ፣ ሰሙን ቀንዩ ቀንዩ። ኣረክቦ ጉዳይካ፣ ኢየሱስ ጎይታ እዩ። ጉዳይካ ከም ዝገብረካ ዘሎ። ኣሜን። ጉዳይና ከም ዝገብረና ዘሎ እግዚኣብሔር ይመስገን። ጉዳይና ነርክቦ ክንዓርፍ ኢና፣ ኣምላኽ ይመስገን። ኢየሱስ ጎይታ እዩ። ፕሬዝ ጋድ። ኢየሱስ ጎይታ እዩ። ሓደ መዓልቲ ማርያምን ማርታን ዝበሃላ ነይረን። እዚአን ክልተ የሕዋት ማለት እዩ። ኣብ ሉቃስ 10 ካብ 39 ድሕሪ ምብናይ ናተን ዛንታ ይነግረና እዩ። ናይ ማርያምን ናይ ማርታን። ሕጂ ማርያም ሓደ ምርዳእ ሒዛ፣ ማርታ ኸዓ ካልእ ምርዳእ ነይርወን። ነናቱ ምርዳእ ኣለወን። ምሽ? ሰብ ነናቱ ምርዳእ ኣለዎ። ገለ እቲ ምርድኡ ቀልጢፉ ምስቲ መንፈስ ከራኽቦ ከሎ፣ ገለ እቲ ምርድኡ ኸዓ ኮለለለለለለ እዩ ዘራኽቦ። ኢንሻኣላ። ከምዚ ሕጂ ገለ ገለ ቦታ ክትከይድ ከለኻ ገሊኡ ስትሬት ወይ ዝኸይድ ኣሎ፣ ነቲ ዕድል ረኽባ። ገለ ኸዓ በርባዕተ ከምዚ ኮለለለለ ኢሉ ግን ኣብቲ ከተማ ረክብ። እንታይ ይውስኽ? ጻዕሪ ይውስኽ። ሕጂ ማርያም እንታይ እያ? ነቲ መንፈስ ቀልጢፋ ቸግ ሰጊራቶ። ሕጂ ሓደ መዓልቲ ናብ ገዝኦም ምስ መጸ፣ በቃ ማርያም እቲኣ ዋይፋይ ናታ ቀልጢፋ ኮኔክት ጌራ ኣብ እግሪ የሱስ ክርስቶስ ኮፍ ኢላ። ሕጂ ኮፍ ኢላ በቃ ነቲ ናይ የሱስ ክርስቶስ ንሙሉ ሰጊራቶ በቃ ብኡ ትድሰት ነይራ። ማርታ ኸዓ የሱስ ክርስቶስ ዝሕጎሰላ በቃ ብጸብሒ ብምስራሕ፣ ቢያቲ ብምውልዋል፣ ድስቲ ገለመለ ምግባር፣ ስጋ ብምድላው ከምኡ መሲልዋ። ያ ክርስቶስ ሕጎስ እዩ። ኢየሱስ ጎይታ እዩ። ኣምላኽ ይመስገን። ነገር ግና ክርስቶስ ዘሊልቲ እዋን እቲ ድምፂ ምስማዕ ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ስለዚ ኣብኡ ከምኡ ኢሉ ይዛረበና። ኣብዚ እንድሕር ርኢና እቲ ቃል እንድሕር ኣንቢብናዮ እንታይ ይብል? ማርያም ትበሃል ሓብቲ ድማ ነበረታ። ንሳ ኸዓ ዘረባኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ኢየሱስ ጎይታ እዩ። በቃ ንዓና ዘድልየና ኣብዚ እዋን እዚ ኣብ እግሪ የሱስ ኮፍ ምባል እዩ። ኣምላኽ ይመስገን። ኢየሱስ ጎይታ እዩ። ኣብ እግሪ የሱስ ኮፍ ምባል ዘድልየና ካልእ የለና። ያ ነገራትና ንየሱስ ምሃብ ጥራይ እዩ ደዋፅኣና። ኣብዚ ጨናንን ጠዋይን ወለዶ ነገራትና ንየሱስ ምሃብ ጥራይ እዩ። ብፃዕርና ኣይንኸይድ ኢና፣ ክንደክም ኢና። በቃ ብሓይልና ክንብገስ ኢና። እንታይ ኢሉ? ኣጓዝ ይኾኑን ይደኽሙን፣ ኣባፅዕን ሰንከልከል እንታይ ይወድቁ እዮም። እቶም ንእግዚኣብሔር ጽበዮም ሓይሊ ምስ ሕደስ። ኣምላኽ ይመስገን። ጎበዝ ስለ ዝኾንካ ሲ ትጎይ ማለት ኣይኮነን። ኢየሱስ ጎይታ እዩ። ስለዚ ንኣምላኽ እንታይ ግብር ኣለና? የሕሊፍና ክንህብ ኣለና። ቀዳማይ ንእግዚኣብሔር ክንህቦ ኣለና። ኣብ ህይወትና፣ ኣብ ትምህርትና ቀዳማይ ንእግዚኣብሔር ንህበሎ። ኣብ ስራሕና ቀዳማይ ንእግዚኣብሔር፣ ኣብ ሓዳርና ቀዳማይ ንእግዚኣብሔር፣ ኣብ ግላዊ ህይወትና ቀዳማይ ንእግዚኣብሔር፣ ኣብ ደቅና ቀዳማይ ንእግዚኣብሔር፣ ኣብ መናብሮ ቀዳማይ ንእግዚኣብሔር። በቃ ቀዳማይ ነምጽእ። ኢየሱስ ጎይታ እዩ። ክጥዕመና ምእንቲ። ያ ኩላትና ወረስቲ ኢና። ኩላትና ወረስቲ ናይ ዘለኣለም ኢና። ኩላትና ወረስቲ ናይ ዘለኣለም ኢና። ነገር ግን ኣብዚ ምድሪ ግን ዕዉታት ኮይና ክንሓልፍ እንድሕር ኮይና፣ በቃ ንኣምላኽ ምሻሉ ብናይ እግዚኣብሔር ነገር ንኣቱ ንወፅእ እንድሕር ኮይና፣ እንታይ ይብሎ? ነገራትና ንእግዚኣብሔር እንታይ ግብረና? ከነረክቦ ክንክእል ኣለና። ተለይኮነ እቲ ተሸከምናዮ እንታይ ግብረና እዩ? ክኸብረና እዩ። ከምቲ ሓንቲ ሰበይቲ 18 ዓመት፣ ሓንቲ ፍራም ኢለ ስለ ነይሩ፣ 18 ዓመት እንታይ ገይራቶ? በቃ ሕቖኣ እንታይ ዝሰበረ እንታይ ነይርዋ? ሽግር ነይርዋ። 18 ቀሊል ነገር ኣይኮነን። 18 እኳ ርብዒ ናይ ወዲ ሰብ ዕድመ እዩ። በርከ 70 80 እንድሕር ኮይና ግን ግዜስ ርብዒ ናይ ወዲ ሰብ እዩ። 18 ግና ተፃዒና ከምዚ ኢላ። ኣበይ ክትመላለስ? ኣብ ቤት ኣምላኽ ትመላለስ። እዛ ሰበይቲ እኮ ኣብ ጎደና እኮ ኣይረኸባን። ኣብ ጎደና ከምቲ ካልእ ጎደና ዝረኸቡ ኣብ ጎደና ኣይረኸባን። ኣብ መንገዲ ይረኸባን። ኣብ እንታይ ረኺቧ? ኣብ ቤት መቕደስ። በቃ ክትፈትሖ ኣይከኣለትን። በቃ ትመላለስ። ሕቖኣ ተሰይሩ ዘሎ ንሰማይ ቀንዕ ክትብል ኣይትኽእልን እያ። መሬት መሬት ጥምት ከም ደርሆ ኣይትነፍርን እያ። ብጣዕሚ ተሸጊራ። ኢየሱስ ጎይታ እዩ። ዋን ደይ መፂኡ ኣብ 18 ዓመት። ምሽ 18 ዓመት። ወላ እቲኦም ካህናት፣ ቴሌዋውያን፣ ቴሌማስ ለሚዶሞ። ለሚዶሞ፣ በቃ ትናቁስ ለሚዶሞ። ደሓር መፂኡስ ይፍውሳ ዶ ኸውን? እስኪ እንቋሚ ኢና። ለሚዶሞ ኸ 18 ዓመት ኮይኑስ በቃ ዕጅብ ኣይብሎም። ደሓር ምስ ወሰታ ኢሎም፣ ሓደ ሰብ ሳይ ኣሎ ኢሎም፣ ኣብዚ ሰዓት ጉም እንካ ዝኾነ ነገር በጊዕ እንተወዲቓትስ ግን ተስእመና ኣሎ ኢሎም። እዛ ጓል ኣብርሃም ግስ 18 ዓመት ኣሲራስ ክትፍታሕ ይግባእ ነይሩ። ኣምላኽ ይመስገን። ስለዚ ሓደ ሓደ ግዜ ኣብ ቤት ኣምላኽ ዋላ እንዳተመላለስና ጾርና ተሰኪምና ንመላለስና። ጾር ሒዝካ ትዘልል፣ ትነጥር፣ ትጎይ። ኣብታ ደገኻ ይጸንሓካ። ኣቐብል ከኣ ኣብለካ፣ ቦርሳኻ ሒዝካ ኢኻ ንገዛኻ ትኸይድ። ከላ እንታይ ገለ መለ ክትብል። ኢየሱስ ጎይታ እዩ። ኣብዚኣ እውን ትዘልል 2 ሰዓት፣ 3 ሰዓት ትነጥር። እንድሕር ኣብታ ኣብ ደገ እንድሕር እቲ ክፉእ ድሕር ዝረኽበካ ኮይኑ ግን ክትፈልጦ ኣለካ፣ ውዲቱ ክትፈልጦ ኣለካ። ንሰይጣን ከይብለጽ እንታይ እዩ? ውዲት እንታይ ይብለና? ኣይንሰልጦን ኢና። ኣብዚኣ መንፈስ ከዝለካ ጽንሕ እግዚኣብሔር፣ ከካባኸበካ ጽንሕ እግዚኣብሔር፣ ከንጥረካ ጽንሕ እግዚኣብሔር። ኩነታትካ ኣረሲዕካሲ ውጽእቱ ከላ እቲ ኩነታትካ ድሕር ዘከረ ኮይኑስ ገለ ነገር ኣሎ። ገለ ነገር ዝጻባእካ ነገር እንኳን ዝጸናጸረካ ነገር ኣሎ። ስበሮ፣ ኣምላኽ ይመስገን። ንየሱስ ቀዳማይ ግበሮ። ንየሱስ ቀዳማይ ግበሮ። ንሱ ክስዕረካ ኣምላኽ ይመስገን። ንሱ የስዕር እዩ። ኣብ ህይወት የስዕር እዩ። ኣብ ህይወት የስዕር እዩ። ኣምላኽ ይመስገን። እሱ እዩ መስዓሪ፣ ኣምላኽ ይመስገን። ካልእ መስዓሪ የለን፣ ኢየሱስ ጎይታ እዩ። ፕሬዝ ጋድ። ኣምላኽና ህያው እዩ። ሎማዓንቲ ኣብዚ ክንውድእ ኢና። ንስኹም ብሩኻት ኢኹም። ንጸሊ። ኢየሱስ ጎይታ እዩ።